ሓድሽ ሕልሚ። ደራሲ ኣውግቸው ተረፈ። ኤልሳ ቀደም ንግሆ ካብ ድቃሳ ምስ ተበራበረት ዘጨንቓ ነገር እንተሃልዩ ናብ ማርካቶ ኸይዳ ኣስቤዛ ምግባር እዩ። ወትሩ ከም ሽጉርቲ፣ ኮሚደረ፣ ጉዕ፣ ብርስን ዝኣመሰሉ ኣስቤዛ ጌራትላ ትመጽእ ኣገልጋሊታ ነበረት። ግን ሓትናኣ ሓሚማ ፍቓድ ሓቲታ ካብ ትኸይድ ክልተ መዓልቲ ጌራ ኣላ። ስለዚ ኤልሳ በይና ናብ ማርካቶ ኸይዳ ኣስቤዛ ንምግባር ግድን ኮይንዋ ኣሎ። እቲ ጽቡቕ ነገር ደቃ ናብ እንዳ ዓባዮም ወሲዳቶም ኣላ። ግን ናይ ምኻዱ ነገር ብዙሕ ደስ ኣይበላን። ኤልሳ ናብ ማርካቶ ምኻድ ዘጽልኣ ናይ ሰባት ምድፍፋእ እዩ። ሰብ ንምንታይ ዓይኑ እንዳረኣየ ዘይከይድ መልሲ ኣይረኸበትሉን። ትግረም። ምግራማ ግን ናይ ሕርቃን እዩ። ናብ ማዕዶ እንዳረኣየ ወይ ካብ መኪና ክሃድም ሰብ ክደፍኣ ከሎ እንዳረኣኻ ዘይትኸይድ ወይ ጓል እንተኾይና እንዳረኣኺ ዘይትኸዲ ኢላ ትቋየቖም። ነቲ ምጽቕቓጥ ጥራሕ እንዳሓሰበት ናብ ማርካቶ ምኻድ የጽልኣ። ሎሚ እውን ነቲ ብዝሒ ሰብ ዘስዕበላ ድኻም ዘኪራ ገና ካብ ገዝኣ ቅድሚ ምውጽኣ ረሸሽ ኢልዋ ኣሎ። ኣብ ገዝኣ ኩሉ ዓይነት ኣስቤዛ ከም ዝተወድአ እንዳፈለጠት ንሰራሕተኛ ፍቓድ ምሃባ ማዕረ ክንደይ ከም ዝጎድኣ ተረድአት። ኤልሳ ከም ካልኦት ሰብ ሓዳር ናይ ሰብኣያ መኪና ንምጥቃም ኣይተዓደለትን። ጎረባብታ ኣንስቶም ብመኪና ጽዒኖም ናብ ማርካቶ ኸይዶም ዘድልዮም ዓዲጎም ክምለሱ እንዳረኣየት ትቐንእ። ክልቲኦም ደቃ ቅድሚ ምውላዳ ማለት ቅድሚ 9 ዓመት ናብ ዕዳጋ ይኹን ንቤተሰብ ክትሓትት ኣብ ትኸደሉ እዋን ሰብኣያ የብጽሓ ነይሩ። እቲ ግዜ ከም ትዝታ ተሸፊኑ ይቀመጥ እሞ ቆልዑ ድሕሪ ምውላዶም ሸለል ምባል መጸ። ናይ መርዕኦም መዓልቲ ኣብ ትሓስበሉ ግዜ ኩሉ ግዜ ልባ ብሓዘን ምስ ተሰበረ እዩ። ብዙሓት ሰባት ጽብቕቲ ምዃና ነጊሮማ እዮም። ዋላ እንተዘይነገርዋ ጽብቕቲ ምዃና ባዕላ እውን ኣይሰሓተቶን። ከም መስትያት ከቢብ ዝኾነ ገጻን ጽቡቓት ኣስናናን ናይ ብዙሓት ኣወዳት ቀልቢ ይስሕብ ከም ዝነበረ ትፈልጥ እያ። ከማን ካብ 10ይ ክፍሊ ትምህርታ ከተቋርጽ ዝተገደደቶ ብሰንኪ መልክዓ እዩ። ናይ ትምህርታ መናእሰይ ናተይ ኢኺ ናተይ እባ እንዳበሉ ይበኣሱላ ነይሮም። ሓደ ሓደ ጽጋበኛታት ድማ ኣብ መንገዲ እንዳተጸበዩ የፈራርሕዋ። እምቢ እንተኢልኪ ክሳድኪ ቆሪጸ ዝድርብየኪ እንዳበሉ። ኤልሳ ዝፍክሩላ ጓብዝ እንዳበዝሑ ምስ ከዱ ካብ ቤት ትምህርቲ ክተብኩር ጀሚራ። ካብ ሞት ምጽናሕ ይሓይሽ ኢላ። ኤልሳ ሓደ ሓደ ጓብዝ ደቂ ትምህርታ ነዋልድ ክጎድኡ ሪኣ ኣላ። በዚ ድማ ንዓኣ ካብ ዝፍክሩላ ብዙሓት ሓደ ክጎድኣ ከም ዝኽእል ድሕሪ ምግንዛባ ካብ ትምህርታ ደጋጊማ ክተብኩር ጀሚራ። 10ይ ክፍሊ ክልተ ግዜ ተረፈት። ድሕሪ እዚ ዳግማይ ክትመሃር ኣይደለየትን። መሳቱኣ ብኽልተ ክፍሊ ምስ ቀደምዋን ብድሕሪኣ ዝነበሩ ምስ ኣርከብዋን ተረበሸት። ከም ሕማቕ ተምሃራይ ኣብ ሓደ ክፍሊ ምድግጋም ስለ ዘይተቐበለቶ ንኹሉ ግዜ ገደፈቶ። ኣብዚ ኩሉ ሽግር ዘእተዋ ናይ ገዛእ ርእሳ ጽባቐ ምዃኑ ፈሊጣቶ ኣላ። መልክዓ ሰበብ ዘይምምሃሪኣ ምስ ኮነ እንታይ ትግበር? ኣብ ካልእ ቤት ትምህርቲ ኣትያ ክትመሃር ዝመኸራ ሓደ ገብሩ ዝተባህለ ወዲ ክላሳ እዩ ነይሩ። ናቱ ምሕዝነትን ፍቕርን ጥራዩ ኣብ ኣእምሮኣ ተቐሪጹ ዝተረፈ። ልክዕ ትምህርታ ገዲፋ ኣብ ሳልሳይ ዓመታ ሓዳር ገበረት። ኣብቲ ግዜ 21 ዓመታ እዩ ነይሩ። ናይ ሎሚ ሰብኣያ መጀመርያ ክላለያ ከሎ ፈሪሓቶም ነይራ። ጸጉሪ ርእሶም ካብ ርእሶም ሃዲሙ ኣብ ጥቓ ድሕሪት ክሳዶም በጺሑ ኣሎ። ቀይሕ በራሕ ርእሶም ክትሪኦ ከላ ዝተወልወለ ጽሩይ መስትያት መሲሉ ከንጸባርቕ ሪኣ ሰሓቕ ይመጻ እሞ፣ ናይ ብሓቂ ሕጂ እዚ ሰብኣይ እዚ ሰብኣየይ ድዩ ክኸውን? ናይ ባዕለይ ናይ ግለይ ኢለ ዝኾርዓሉ ናይ መጻኢየይ በዓል ሓዳረይ እዚ ድዩ? ኢላ ትሓስብ ነይራ። ግን መርዕኦም ኣይተረፈን። ንስድራኣ ሰኽሚ ምዃንን ኣብ ገዛ ኮፍ ምባልን ኣጽሊእዋ ስለ ዝነበረ ሰብኣያ ክኸውን ፍቓደኛ ኾነት። ፍቓዳ ንምግላጽ ግን ብዙሓት ለይቲ ብዘይ ድቃስ የሕሊፋቶም እያ። ምስ ገዛእ ርእሳ ተመኻኺራ ድሕሪ መርዕኦም ኣቶ ተሰማ ናብ ስራሕ ክኸዱ ከለዉ ንኤልሳ ኣብ ግንባራ ስዕም የብልዋ። ካብ ስራሕ ክምለሱ እውን ከምኡ። ኣብ መጀመርያ ትሓፍር ነይራ። ቀስ ብቐስ ሕፍረት ክገድፋ ምስ ጀመረ ግን ዕጽፊ ክትምልስ ጀሚራ። ሰላም ውዕሎ፣ ሰላም ውዕሎ እንዳተባሃሃሉ ንዝፋተዉ ሰብኣይን ሰበይትን ጽቡቕ ልምዲ ከም ዝኾነ ከም ዝግባእን ንምግንዛብ ብዙሕ ግዜ ኣይወሰደላን። ስለዚ እዩ ውዒላ ሓዲራ ደስ ዝብል ልማድ ዝገበረቶ። ኣቶ ተሰማ ናይ መንግስቲ ሰራሕተኛ እዮም። ስራሕ ኣመና እዩ ዝበዝሖም። ካብ ሶኒ ክሳብ ዓርቢ ኣብ ስራሕ እዩ። ቀዳም ድሕሪ ቀትርን ሰንበትን ኣብ ገዛ እንተዝውዕሉላ ደስ ይብላ ነይሩ። ግን የዕሩኽቶም ከተፍ ይብሉ እሞ ጥረ ስጋን ሜስን ንምድላይ ሒዞሞም ይኸዱ። ናብ ዕዳጋ ብሓንሳብ ክኸዱን ኣብ ግዜ ዕረፍቶም ቤተሰብ ንምብጻሕ ወይ ሲነማ ብምርኣይ ግዜኦም ብሓንሳብ ከሕልፉ ደጋጊማ ሓቲታቶም፣ "ሎሚ ዓቢ ጉዳይ ኣለኒ፣ ካልእ ግዜ" ብምባል ንየዕሩኽቶም ንምድላይ ይኸዱ። ሃንደበት ኣቐዲሞም እንተመጺኦም ምስኦም ተተራኺቦም ቀልጢፎም ኣይፈላለዩን። ቀትሪ ብሓንሳብ ውዒሎም ለይቲ ምስ ኣፋረቑ እዮም ዝፈላለዩ። ብፍላይ ቆልዑ ድሕሪ ምውላዶም እንዳባእሶም ከይዱ። ሓደ መዓልቲ ዘመድ ሞይቱ መርድእ ተነገራ። ሰንበት ንግሆ እዩ ነይሩ። ሰብኣያ ሓዘን ምስ ሰምዑ ሓረቑ። ኣብ ሰሙን ሓንቲ መዓልቲ ጥራሕ ዕረፍቲ ዝረኽቡላ ሰንበት ኣብ ሓዘን ኮፍ ኢሎም ከሕልፍዋ ኣይደለዩን። ሙሉቕ ኢሎም ክወጹ ክብሉ፣ "ምብጻሕ ንኺድ እምበር ናበይ ደኣ ትወጽእ?" በለቶም። ብዕድመ ዋላ እንተዓጸፍዋን ጸጉሮም በሪሑ ዋላ እንተተወደአን ኣንታ እያ ትብሎም። "ሕጂ ንስኺ ኺዲ፣ ዓቢ ጉዳይ ስለ ዘለኒ ዳሕራይ ክበጽሕ እየ" ኢሎማ ሙሉቕ ኢሎም ከዱ። እዚ ግን ናይ ሓንቲ መዓልቲ ተግባር ጥራሕ ኣይነበረን፣ ተደጋጊሙ ተፈጺሙ እዩ። ንኤልሳ ዘሕረቓ ድማ ምድግጋሙ እዩ። እንተኾነ ግን ንዝሓረቐትሉ ጉዳይ ንስድራኣ ኣይትነግሮምን እያ። ሰብኣያ ካብ ሓዘን ክተርፉ ከለዉ ሓሚሞም እዮም ወይ ድማ ዘይተርፍ ጉዳይ ኣጋጢምዎ እዩ ብምባል ብዝተፈላለየ ምኽንያት ትሽፍነሎም። ኤልሳ ክልተ ኣዋልድ ኣለዋኣ። እታ በኹሪ 9 ዓመት መሊኣ ኣላ፣ ምንኣሳ ድማ 7። ቆልዑ ዋላ እንተወለደት መልክዓ ግን ኣይደብዘዘን። ንደቃ ምክንኻን ደኣ እምበር ምጽብባቕ ገዲፋቶ እያ። ደቃ ከም ዝገጠማ ዓይነት ዕድል ክገጥመን ኣይትደልን እያ። ብስነ ስርዓት ተማሂረን ስራሕ ሒዘን ነጻ ኮይነን ክነብራ ንምሕጋዝ ነብሳ መስዋእቲ ንምኽፋል ቆሪጻ ኣላ። ኣዒንቲ ጓብዝ ኣብ ዝዓረፈላ ቁጽሪ ልባ ካልእ ነገር ዋላ እንተተመነየ ትምኒታ ግን ብኸብዳ ዓምጺጻ ሒዛቶ ኣላ። ክልተ ግዜ ክትወድቕ ስለ ዘይደለየት እዩ። ንትምህርታ ዕንቅፋት ዝኾና ጽባቐኣ ንሓዳራ እውን ዕንቅፋት ክኾና ኣይደለየትን። ኣረጊት ሰብኣይ ምምራጻ ካብ ምብኻንን ካብ ቅንኣትን ንምድሓን፣ ካብ ዘይምስምማዕን ምጭቕጫቕን ንምድሓን ፍቱን መድሃኒት እዩ ኢላ ነይራ። ከም ዝተጋገየት ዝተረድኣ ጸኒሑ እዩ። ብርግጽ ሰብኣያ ኣይጨቓጨቕን፣ ግን ሸለል ኢልዋ። ኣብ ቤት መስተ ኣምስዮም ለይቲ ክውዳእ ኣብ ዝበለሉ እዩ ናብ ገዝኦም ዝኣትዉ። ኤልሳ ዝሓለፈን ዘሎን እንዳሰላሰለት ክዳና ምስ ቀየረትን ቁርሳ ምስ በልዐትን ናብ ማርካቶ ኸደት። ዝገዝኣቶ ንብረት ኣብ ናይ ዓሚላ ድኳን እንዳቐመጠትን ተመሊሳ እንዳገዝአትን እንዳቐመጠትን ዘድልያ ገዚኣ ምስ ወደአት ናይ ቆልዑ ክዳን ንምግዛእ ናብ እንዳ ክዳውንቲ ከደት። ኣብቲ ኣዳራሽ ካብ ሓደ ቡቲክ ናብ ካልእ ቡቲክ እንዳኸደት ክትርኢ ጀመረት። ኣብቲ ኣዳራሽ ቀስ ኢላ ትንቀሳቐስ ስለ ዝነበረት እቲ ድፍፍእ ብዙሕ ኣየጨነቓን። ካብ ሓደ ናብ ካልእ ኸይዳ ሓተተት። ናይ በዓል ልደት ምኽንያት ብምግባር ነጋዶ ዋጋ ክዳን ብዕጽፊ ክሓቱ ጀሚሮም ኣለዉ። ጫማ፣ ጎልፎ፣ ካምቻ፣ ቀሚሽን ዋግኦም ካብ ወትሩ ሰማይ ተሰቒሉ የሕርቕ ኣበላ። ደቃ ሓድሽ ክዳን ከይተገዝአለን በዓል ከሕልፋ ኣይትደልን እያ። ነታ ሓንቲ ገዚኣ ነታ ሓንቲ ምግዳፍ ድማ ኮነ ኢልካ ባእሲ ከም ምትካል ይቑጸር። እኹል ሰልዲ ሒዛ ስለ ዘይወጸት እንዳተጠዓሰትን ኣብ ሓደ ናይ ቆልዑ ክዳን ዝመልአ ድኳን ብደገ ኮይና እንዳረኣየት ከላ ብድሕሪኣ ከበዳ። ክሳዳ ጠውያ ድማ ረኣየት። ሓደ ወዲ ኣብ ጥቓኣ ጠጠው ኢሉ ኣሎ። ምስ ረኣየቶ ሰንበደት። ከም ትፈልጦ ኮይኑ ተሰምዓ። ካብ ጥቕኡ ክትከይድ ደለየት፣ ግን እንታይ ከም ዝዓነዳ ከይፈለጠት ጠጠው ኢላ ተረፈት። ገብሩ ናይ ሰራቒ ፍሽኽታ እንዳርኣየ ይቐርባ እሞ ፍቕሪ ጓል ዝጠመዩ ኣዒንቱ ምስ ረኣየት ምኻድ ኣድላይ ኮይኑ ኣይረኸበቶን። ብውሽጣ ኸማን ደስ ዝብል ርዌት ተሰምዓ። ንሳ እውን ናይ ልባ ብልባ እንዳሓብአቶ እያ እምበር ውዑይ ነብሲ ምምናያስ ኣይተረፈን። ግን ዋላ ሰብኣያ ሸለል እንተበላ ኣብ ልዕሊ ሓዳር ካልእ ምምናይ ምስማዊ እንዳበለ ትገድፎ። ኣወዳት ኣብ ዝሓተትዋ ቁጽሪ ግን ንህይወታ ፈተና ምዃኑ ኣይተረፈን። ከም ሎሚ ግን እንታይ ጸገም ኣለዎ ዓይነት ጠባይ ኣርእያ ኣይትፈልጥን። ልባ ከም ጠስሚ ምምካኹ ንባዕላ ጥራሕ ተሰሚዕዋ። እንተኾነ ግን ንወግዑ ዝኣክል ጽውግ ኢላ ሓተተቶ። "ኣታ ሰብ እንታይ ኢኻ ኾንካ?" በለት። ነዚ ዝሓተተቶ ንገብሩ ኣእዳዋ ምስ ሓዛ እዩ ነይሩ። "ጽብቕተይ፣ ነዚ ዝመስል ጽባቐ ሒዝኪ ዓይኒ እንተፈሪሕክሞ ንምንታይ ማርካቶ መጺኺ?" በላ እንዳሰሓቐን ብዝጸንሐ ኣበሃህላ እንዳተጠቀመን ቀጺሉ፣ "ብኻልእ ከኣስ ከማኺ ዝኣመሰለ ጽብቕቲ ጓል ዓይኒ ክትፈርሕ? ንስኺ ክረሲዕክኒ እምበር ንፋለጥ ኢና። ኣበይ ትፈልጠኒ?" ኢላ ኣዒንታ ካብ ቅድሚኡ ከይነቐለት ኣስተውዒላ ጠመተቶ። "መድሃኔ ኣለም ቤት ትምህርቲ ብሓደ ኢና ተማሂርና። ሽምኪ ስለ ዝጠፍኣንን ብርግጽ ከም ዝረሳዕክኒ ስለ ዝፈለጥኩ ስቕ ኢለ እምበር ካብ ዝርእየኪ እኮ ጸኒሐ እየ። ናብ ስታራሽ ክትኣትዊ ከለኺ እየ ርእየኪ። ብጥቓይ ክትሓልፊ ቅንዕ ኢልኪ ኸማን ኣይረኣኽንን። ከም ዝረሳዕክኒ ርግጸኛ ኮይነ፣ በዚ ድማ ክከታተለኪ ጸኒሐ።" ኤልሳ ሽሙ ዋላ እንተጠፍኣ ከም ትፈልጦ ግን ደስ በላ። ብዙሓት ካብ ዘድንቕዋ ሓደን ካብ ዘሸግርዋን ገብሩ እዩ ነይሩ። ብትምህርቱ ንፉዕ ተማሃራይ ስለ ዝነበረ ከረድአን ዝኸብኦ ኣዋልድ ብዙሓት ነበራ። ከም ኤልሳ ገይሩ ግን ዝፈትዋ ጓል ኣይነበረትን። ከም ካልኦት ኣወዳት ግን ኣፈራሪሑ ኣብ ኢዱ ከእትዋ ግን ይደሊ ነበረን። ኣረድአኒ ኢላ እንተተሓቶ ደስትኡ ኣይምኸኣሉን ነይሩ። ብጥቕኡ ኣብ ትሓልፈሉ ኣጋጣሚ ሎሚ ክትሓተኒ እያ እንዳበለ ተስፋ ክገብር፣ ንሳ ግን ከይሓተተቶ ምስ ተረፈት ብዙሓት መዓልታት ሓለፉ። ንሱ እውን ብኣኣ እንዳሓሰበ ሓደ መዓልቲ ምስኣ ክውዕል ዕድል ከይረኸበ ኤልሳ ትምህርቲ ኣቋሪጻ። ብዙሓት ዘሕፍሩ ሓሳባት እውን ኣብ ኣእምሮኡ ተመላሊሶሞ ነይሮም። ሓደ ውዕለት ክገብረላ ክትሓቶ ወይ ንሱ በዓል ስራሕ ኮይኑ ሰልዲ ሃልይዎ ንሳ ተሸጊራን ሓገዝ ደልያን ኣጋጣሚ ክራኸቡ እሞ ንሱ ብሰልዲ ወይ ንውዕለታ ተጠቂሙ ፈታዊቱ ክገብራ ይሓስብ ነይሩ። ብዝኾነ ሓሳብ ጥራሕ ምዃኑ ጠቒምዎ እምበር ብጋህዲ እንተዝኸውንስ ሕጂ ፊት ንፊት ምስ ተራኸቡ ተግባሩ ክሳዱ መድነኖ ነይሩ። ሓንቲ ጓል ርእዩ ደስ እንተኢላቶ በቲ ኢሉ በቲ ከም ዝላለያ ተመሃረሉ ብዝነበረት ግዜ ትሰምዕ ነይራ። ኣዘራርብኡ ይኹን ኣቀራርብኡ ደስ እዩ ዝብል እንዳተባህለ ይውረየሉ ከም ዝነበረ ትዝ በላ። ኣብቲ ግዜ እንተዝሓታ ነይሩ ኣፍቃሪቱ ንምዃን ዓይና ኣይምሓሰየትን። ግን ናበይ ከይትኸይድ ክብል ሓሊፋቶ፣ ንሳ እውን በቲ ነገር ኣይተገረመትን። ካብ ቤት ትምህርቲ ምስ ተረፈትን 3 ዓመት ሙሉእ ምስ ቤተሰባ ክተሕልፎ ከላ ንኹሉ ነገር ረሲዓቶ። ኣሽንኳንዶ ንዘየፍቀረቶ ገብሩ ነቶም ናይ ብሓቂ ኣፍቀርታ ኸማን ረሲዓቶም ኣላ። ልክዕ ከምቲ ንሰብ ምጽላእ ዘይኮነላ፣ ንሓደ ኣፍቃሪ ኣብ ኣእምሮ ቀሪጽካ ምሓዝ እውን ኣይኮነላን። ኣመና ተቐይርካ፣ ካልእ ሰብ መሲልካ፣ ኣብ በረኻ ሃገር ዲኻ ተቐሚጥካ መጺኻ? ብምባል ገጹ እንዳጠመተት ሓተተቶ። ኣይ፣ ብዙሕ እኮ ኣይተቐየርኩን። ብቐደሙ ንስኺ ንሰብ ብዙሕ ደንታ ስለ ዘይብልኪዩ። ሕጂ ነዚ ንግደፎ። ንስኺ ግን ወላ ሓደ ኣይተቐየርክን። መልክዕኺ ከም ዝነበሮ እዩ ዘሎ። ኣብ ውሽጢ ገዛ ከም ዝሞቐለ ዕምባባ፣ ናይ ቀትሪ ጸሓይ ዝተንከፈኪ ኣይትመስልን በላ። እዚ ኣዘራርብኡ ናይ ቀደም ደስታኣ ቀስቀሰላ። በዚ ድማ ንጽቡቕ ኣዘራርብኡ ክበሃልን ንደስ ዝብል ዕላሉ ክበሃልን ሓድሽ ምሕዝነት ምስኡ እንተመስረቱ ወላ ሓደ ጉድኣት የብሉን ኢላ ሓሰበት። ንሱ እውን ገጻ ርእዩ ኣብ ልባ ዘሎ ዘንበበ ክመስል እንዳዕለላ ተጸግዓ። ቀጺሉ ፈኒዎ ዝነበረ ኢዳ ዳግማይ ብምሓዝ፣ ነዚ ዝመስል ጽባቐ ሒዝኪ ካብ ኣወዳት ምህዳም ሓጢኣት እዩ። መልክዕኪ ከም ሃሳስ መብራህቲ ኣይትግበርዮ። ፍሽኽ በሊ ይረአ። ኣወዳት ነዚ መልክዕ ክሪኦም ደስ ይበሎም በላ እሞ ዝሓዞ ኢዳ ኣጥብቕ ኣበሎ። ናይ ባዕሉ ድርቅና ንባዕሉ ክሳብ ዘጽልኦ ኮይኑ ተሰምዖ። ከምዚ ምባሉ ንዒቓቶን ደፊኣቶን ክትከይድ ምዃና ኣሚኑ ነይሩ። ከምኡ ኢላ ከይትዛረቦ ገጹ ጠወየ። ድርቅንኡ ንዓኣ እውን እንተኾነ ኣየሐጎሳን። ኣብ ማእኸል ዕዳጋ ከምዚ ዓይነት ምህላውን ከምዚ ምግባራን የሕፊርዋ ነይሩ። ኪደለይ ኣይደለይካኒ ክትብሎ ደለየት፣ ግን መልሓሳ ኣይእዘዝን ኢልዋ ከም ፍዝዝ ኢላ ረኣየቶ። ከም ሓሳባ እንተዝኸውን ነይሩ ደፊኣቶ ክትከይድ ደስ ምበላ ነይሩ። ግን በቲ ሓደ ወገን ጸርፊ ዝበሃል ነገር ከም ከምኣ ዝዓይነቱ ጭዋ ጓል ትጽቢት ዝግበሮ ኣይኮነን። ብኻልእ ድማ ቀደም ኣብ ቤት ትምህርታ ትፈልጦ ሰብ እዩ። ብዝኾነ ደሓን ወዓል ኢላቶ ንምኻድ ኣጋጣሚ ተጠቂማ ንምኻድ ክትሓስብ፣ ገብሩ ግን ተሰናቢታቶ ከይትኸይድ መንገዲ እንዳዓጸወ ኣሸገራ። ገብሩ ተማሃራይ ኣብ ዝነበረሉ ጠባዩ ሕጂ ተቐይሩ ኣሎ። ናብ ጉዳዩ ኣብ መንገዱ ብዝኸደሉ ግዜ ኸማን ብሓሳብ ተዋሒጡ ዝረግጾ ነገር ከይፈለጠን ከየስተውዓለን ኣብ ዝጓዓዘሉ፣ በጋጣሚ መንገዲ ንሓንቲ ጓል ክስዕብ ወይ ጠጠው ኢሉ ነብሳ ክርኢ ከሎ ይበራበር። ዝስዕባ ዘሎ ጓል ጽብቕቲ እንተኾይና መምዘኒኡ ተማልኣሉ። ንምንታይ ጉዳይ ከም ዝመጸት፣ ናበይ ከም ትኸይድ፣ ሓዳር ኣለዋ ድዩ የብላን ምፍላጥ ናቱ ጉዳይ ኣይኮነን። ንሱ ዝደልዮ ዝገበረ ገይሩ ሓሳባ ምቕያር እዩ። ቀጺሉ ፍትወት ስግኡ ምዕጋስ። ኤልሳ ነቲ ሓድሽ ጠባዩ ኣይትፈልጦን እያ። ንዓኣ ከም ተማሃራይ ዝነበሮ ጠባይ ሒዙ ዘሎ መሲልዋ ኣሎ። ገብሩ ነዚ ጠባዩ ኣይሓፍረሉን እዩ። ነውሪ ወይ ሕማቕ ተግባር ከም ዝኾነ እውን ሓሲብሉ ኣይፈልጥን። ንዕኡ መልክዐኛ ጓል ጽብቕቲ እያ። ኣብ መንገዲ ይርከባ ኣብ ውሽጢ ድኳን ንዕኡ ወላ ሓደ ፍልልይ የብሉን። ናቱ ደስታ ምርኣይ፣ ምክትታል፣ ምቕራብ፣ ምዝርራብ ወይ ምትንኻፍ ጥራሕ እዩ። ብሞራል ወይ ብፍልስፍና ዓይኒ ምርኣይ ኣይኮነን። ፍቓደኛ ድያ ወይስ ኣይኮነትን፣ ልክዕ ኣለኹ ወይስ ኣይኮንኩን ዝብል ሕቶ ኣይኮነን ዘጨንቖ። ገብሩ ምልኩዕ ወዲ እዩ። ኣዋልድ ብፍሽኽትኡ ይማረኻሉ። ምስ ሓንቲ ጓል 5 ደቂቕ እንተዕሊሉ ትሰዓረሉ። ፍሽኽትኡ ኣብ ውሽጢ ልቢ ኣዋልድ ደስታን ርህራሄን ይፈጥር። ዝተሰበረ ልበን የለስልሰን። 5 ደቂቕ ምስኡ እንተዕሊለን ዕድሚአን ሙሉእ ከይፍለይኦ ይምነያ። ኤልሳን ገብሩን ኣእዳዎም ምፍናው ኣበይንኦም ብኣይንፈላለይን እንዳተጠማመቱ ብኣዒንቶም እንዳዕለሉን እንዳተረዳድኡን ሕጂ እውን ጠጠው ኢሎም ኣለዉ። ሓዲኦም ናይቲ ሓደ ልቢ ዘንብብ ዘሎ ይመስል። ተምሃራይ ኣብ ዝነበረሉ ግዜ ገዲፋ ሕጂ ምሕታቱ ድንግርግር በላ። ክንደይ ዓመት ሙሉእ ከይተረኣኣዩ ነቢሮም። ኣብቲ ግዜ እውን ርክቦም ካብ ሰላምታ ዝሓልፍ ኣይነበረን። እንታይ ደኣ ምኾይኑ ኣይፍንወክን እየ ዝብላ ዘሎ? ንጽቡቕ ዋላስ ንኻልእ? ኤልሳ ሕጂ እውን ኢዳ ንምፍናው ፈተነት። ንሱ ግን ከይተሃድሞ ዝወሰነ ይመስል። ጎኒ ንጎኒ እንዳሰጎሙ መሊሶም ጠጠው እንዳበሉ መሊሶም እንዳሰጎሙ ምጥምማት ጥራሕ ኮነ። ርኢኻ ኣለኻ፣ በዓልቲ ሓዳር ስለ ዝኾንኩ ክጥንቀቕ ኣለኒ። ኢድ ንኢድ ተተሓሒዝና ኸለና ዝፈልጠኒ ሰብ እንተርእኒ በለት እሞ ኣብ ጥቓ ዘለዉ ሰባት ሰሚዖማ ድዮም ዋላስ ኣይሰምዕዋን ንምርግጋጽ ግልጽ ግልጽ ኢላ ረኣየት።